سلام تعذبت ገዛና ከመይ ቀኒኹም ሎሚ ሓደ ዓቢ ሚስጥር ክነግረኩም እየ ሓደ ገዛ ሰላም በረከትን ፍቅርን ክሰፍኖ ተደሊኹም እቲ ዝዓበየ ቁልፊ ኣብ ኢድ እታ ሰበይቲ ዘሎ ጥንታውያን ኣቦታትና ለባም ሰበይቲ ገዛኣ ትሃንጽ ሰነፍ ግን ቢዳ ተፍርሶ ይብሉ ነይሮም ግን ሎሚ ጎበዝ ሰበይቲ ክንብል ከለና ስራሕ ገዛ ጥራይ ትሰርሕ ማለትና ድዩ ሰነፍ ሰበይቲ ክንብል ከለናኸ ምክሻን ዘይትፈልጥ ጥራይ ድያ ሓቁ ግን እቲ ፍሊ ካብ ስራሕ ኣዳውን ላዕሊ ኣብ ስነ ልቦናን ብስለትን እዩ ዘሎ ሎሚ ኣብ ገዛና ሓንቲ ሰበይቲ ንሓዳራ ክትሃንጽ ወይ ክተፍርስ ትገብሮም ኣርባዕተ መሰረታዊ ባህርያት ምንጽጻር ክንርኢና እዚ ቪድዮ እዚ ንኣጓላት ጥራይ ዘይኮነስ ንኣወዳት እውን በዓልቲ ገዛኹም ንኽትሃንጹን ንክትድግፉን ዝሕግዝ ትምህርቲ እዩ ብዙሕ ግዜ ሓዳር ክፈርስ ከሎ ብሰንኪ ሰብኣይ ወይ ብሰንኪ ሰበይቲ እዩ ንብል ኢና ሎሚ ግን ነታ ሰበይቲ ዘለዋ ዓቢ ኢንፍሉዌንስ ወይ ጽልዋ ክንርኢና ሓንቲ ሰበይቲ ብብልሓታ ንሰነፍ ሰብኣይ ንፉዕ ክትገብሮ ትኽእል እያ ብስንፍና ድማ ንጎበዝ ሰብኣይ ክተዳኽሞ ትኽእል እያ ሎሚ ብዛዕባ ቃላትና ብዛዕባ ምሕደራ ገንዘብና ከምኡ ድማ ብዛዕባ ሚስጥር ገዛና ብዝርዝር ክንርኢና ክሳብ መወዳእታ ምሳይ ጽንሑ ምኽንያቱ እቲ ኣብ መወዳእታ ዝነግረኩም ነጥቢ ንገዛኹም ብሓቂ ክቕይሮ እዩ ቀዳማይ ምሕደራ ዕላልን መልሓስን ሓንቲ ጎበዝ ሰበይቲ ቃላታ ንበዓል ገዛኣ ፈውሲ ከም ዝኾኑ ትፈልጥ እያ ሰብኣይ ካብ ደገ ደኺሙ ተበሳጭዩ ወይ ድማ ተስፋ ቆሪጹ ክመጽእ ከሎ እቲ ገዛ ናይ ዕረፍቲ ቦታ ክኾነሉ እያ ትጽዕር ቃላታ እንታይ ጎደለ ካብ ምባል ከመይ ውዕልካ ብዝብል ፍሽኽታ ይጅምሩ ንበዓል ገዛ ንምህናጽ ንፉዕ ኢኻ እዚ ነገር እዚ ክትገብሮ ከለኻ ይድንቐካ እየ ትብል እዚ ምስጋና እዚ ንወዲ ተባዕታይ ካብ ዝኾነ ነገር ንላዕሊ ሓይሊ ይህቦ ቃላታ ንሓዳራ ዘጽንዑ ስሚንቶ እዮም ብኣንጻር ድማ እታ ሰነፍ ሰበይቲ መልሓሳ ከም ሰይፊ እዩ ንሳ ብልሒ ወይ ድማ ዊዝደም ይጎድላ ሰብኣይ ገና ናብ ገዛ ከይኣተወ ብነቐፌታ ወይ ድማ ክሪቲሲዝም ትጅምሮ ስለምንታይ እዚ ዘየምጻኻ ከመይ ሰነፍ ኢኻ እገለ ከም ዝገይሩ እናበለት ምስ ሰባት ተወዳድሮ እዚ ነቓፊ ባህሪ ወይ ድማ ናጊንግ ንሰብኣይ ካብ ገዙ ንክሃድም እዩ ዝደፍኦ እታ ሰበይቲ ምክሻን ትፈልጥ ትኸውን ገዛኣ ድማ ጽሩይ ይኸውን ግን ብመልሓሳ ንልቢ በዓል ገዛኣ እንተቕሲላቶ እቲ ገዛ ባዶ ይኸውን እታ ሰበይቲ ብመልሓሳ ነቲ ፍቕሪ ቀጥታ ትቐትሎ ኣላ ማለት እዩ ስለዚ ሓተይ መልሓስኪ ሓናጺት ድያ ወይስ መፍረሲት ቃላትኪ ንበዓል ገዛኺ ክበረታትዕ ድዩ ዝገብሮ ወይስ ክደክም ሎሚ ቃላትኪ ክትቕይር እንተደሊኺ ካብ ምስጋና ጀመሪ ምስጋና ንዘጋጠመ ቂምታ ክሓጽቦ ይኽእል እዩ ካልኣይ ምሕደራ ገንዘብን ጸጋታትን ሓንቲ ጎበዝ ሰበይቲ በዓል ገዛን ዘምጽኦ ገንዘብ ከም ዓቢ ሓላፍነት እያ ትርእዮ ንሳ ምቑጣብ ወይ ድማ ሴቪንግ ትፈቱ ንጽባሕ ዝኸውን ራእይ ድማ ኣለዋ ብዙሕ ገንዘብ ኣለዋ ማለት ኣይኮነን ግን ዘለዋ ነገር ብብልሓት ተመሓድሮ ኣብ ገዛኣ ዘሎ ነገር ብጥንቃቐ ትሕዞ ዝበላሾ ነገር የለን ሰብኣይ ንሳ ምህላዋ ምስ ተረድአ ንብረቱ ኣብ ኢድ እሙን ሰብ ከም ዘሎ ስለ ዝፈልጥ ብልቡ ይዓርፍ ንሳ ንሒደት ነገር ናብ ብዙሕ ንበረከት ድማ ናብ ሃብቲ ትቕይር ለባም መካኒክ እያ ብኣንጻር ድማ እታ ሰነፍ ሰበይቲ ንሎቢ ጥራይ እያ ትነብር በዓል ገዛኣ ብዶምን ብርሃጹን ዘምጽኦ ገንዘብ ንሳ ግን ብዘይ ቁም ነገር ክተጥፎ ትርአ ካብ ዓቕምን ላዕሊ ምጥላብ ወይ ድማ ዲማንድ ልምዳ እዩ ምስ ሰባት ክትወዳደር ትደሊ ክዳን ወርቂ ወይ ድማ ፋሽን ጥራይ እያ ትሓስብ እዚ ዓይነት ስስዐ ንሰብኣይ ኣብ ዕዳን ጭንቀትን የውድቖ እታ ሰበይቲ ጸጋታት ገዛኣ ክትባረኽ ኣብ ክንዲ ዝግባእ ንሳ ባዕላ ነቓዕ ወይ ድማ ሊኬጅ ዝኸውን ሰብኣይ ክንደይ እኳ እንተምጽአ ኣብ ኢዳ በረከት የለን እዚ ድማ ቀስ እናበለ ንሓዳር ካብ ውሽጢ ይበልዖ ስለዚ ሓተይ ኣብ ኢድኪ በረከት ኣሎ ዶ ወይስ
ጸጋታት ገዛኺ ብኸንቱ ይባኽን ኣሎ። ሓንቲ ጎበዝ ሰበይቲ ብዘለዋ ነገር ገነት ትፈጥር እያ። ሰነፍ ግን ሃብቲ እኳ እንተሃለዋ ብስንፍናኣ ናብ ድኽነት ትቕይሮ። ሳልሳይ ምዕቃብ ሚስጥርን ስድራ ቤትን። ሓንቲ ጎበዝ ሰበይቲ ገዝኣ ከም ቅዱስ ቦታ እያ ትርእዮ። ኣብ ውሽጢ ገዛ ዘሎ ጸገም፣ ጥልመት ወይ ድማ ዘይምርዳእ ኣብ ደገ ይወፅን። ንሳ ሚስጥር ዓቃቢት እያ። ሰብኣይ ጌጋ ክገብር ይኽእል እዩ። ንሳ ግን ኣብ ክንዲ ንኣዕሩኽታ ወይ ንጎረቤታት ትነግር፣ ምስኡ ኮይና ብውሽጢ ትፈትሖ። ብተወሳኺ ድማ ንስድራ ቤት በዓል ገዝኣ ወይ ድማ ሓማታን ሓሙታን ከም ናታ ስድራ ቤት እያ ትርእዮም። ንሳ ናይ ሰላም መሳርሒ ወይ ድማ ፒስ ሜከር ስለ ዝኾነት በዓል ገዝኣ ንስድራ ቤቱ ዝያዳ ክፈቱ ትገብሮ እምበር ኣይተፈላለዮምን። ሰብኣይ ንሳ ምህላዋ ምስ ተረድአ ገዛይ እሙን እዩ ኢሉ ብርእሰ ተኣማንነት ይነብር። ብኣንጻሩ ድማ እታ ሰነፍ ሰበይቲ ሚስጥር ገዛ ኣብ ዕላል ጎደና ተውዕሎ። ገዝኣ ብውሽጢ ክነድድ ከሎ ንሳ ግን ነቲ ሓዊ ናብ ደገ ተውፅኦ። ምስ ኣዕሩኽታ ወይ ምስ ስድራ ቤታ ኮይና ንበዓል ገዝኣ ትሓሚ፣ ድኽመቱ ትነግር፣ ከምኡ ድማ ስም ስድራ ቤቱ ተጸልም። እዚ ዓይነት ባህሪ ንሓዳር ቀጥታ ይቐትሎ እዩ። ሰብኣይ ሚስጥረይ ኣብ ደገ ይውዕለሎ ኢሉ ምስ ተረድአ ፍቕሩን እምነቱን ወይ ድማ ትረስቲ ይጠፍእ። ብተወሳኺ ድማ ኣብ መንጎ ሰብኣይን ስድራ ቤቱን መንደቕ ትሰርሕ። እዚ ስንፍና እዚ ንሓዳር ካብ ውሽጡ በሊዑ ናብ ምፍራስ የብፅሖ። ሰነፍ ሰበይቲ ብመልሓሳ ነቲ ሓዳር ብኢዳ ተፍርሶ ማለት እዚ እዩ። ስለዚ ሓተይ ገዛኺ ሓጹር ኣለዎ ዶ ወይስ ኩሉ ሰብ ሚስጥር ሓዳርኪ ይፈልጥ እዩ? ሓንቲ ጎበዝ ሰበይቲ ጌጋ በዓል ገዝኣ ሸፊና ናብ ቅንዕና ትምልሶ እያ። ሰነፍ ግን ነቲ ጌጋ ናብ ዓለም ኣውፅኣ ንሓዳራ መዘራረቢ ትገብሮ። ራብዓይ ውልቃዊ ዕብየትን ስነልቦናዊ ድጋፍን። ሓንቲ ጎበዝ ሰበይቲ ንባዕላ ምምሃርን ምዕባይን ትፈቱ እያ። ግን ንሳ ንበዓል ገዝኣ ድማ ሞተር ወይ ድማ ኢንጂን እያ። ሰብኣይ ሓዱሽ ስራሕ ክጅምር ከሎ ትኽክል ኢኻ ኣነ ምሳኻ ኣለኹ ትብል። ጸቢብ ግዜ ክመጽእ ከሎ ኣብ ክንዲ ምቑራጽ እዚ እውን ክሓልፍ እዩ ኢላ ተስፋ ትዘርእ። ሓንቲ ጎበዝ ሰበይቲ ንበዓል ገዝኣ ካብ ዓለም ንላዕሊ ትርድኦ እያ። ንሳ ንዕኡ መማኽርቱን ዓርኩን እያ። ሰብኣይ ብሰንኪቲ ካብ በዓልቲ ገዝኡ ዝረኽቦ ሞራል ኣብ ደገ ዝኾነ ብድሆ ክስዕር ዓቕሚ ይረክብ። ንሳ ንበዓል ገዝኣ ናብ ንጉስ ትቕይር መሃንዲስ እያ። ብኣንጻሩ ድማ እታ ሰነፍ ሰበይቲ ውልቃዊ ዕብየት የብላን። ኩሉ ግዜ መማረሪት ወይ ድማ ኮምፕሌነር እያ። ሰብኣይ ሓደ ነገር ክጅምር ከሎ ኣይትኽእሎን ኢኻ ሰባት እንታይ ክብሉና እዮም እናበለ ተስፋ ተቑርጾ። ንሳ እንታይ ጎደለኒ ጥራይ እያ ትሓስብ እምበር እንታይ ክንገብር ንኽእል ኣይትብልን። እዚ ዓይነት ስምዒት ንበዓል ገዝኣ ሓይሊ የጥፍአሉ ወይ ድማ ድሬንስ ሂዝ ኢነርጂ። ሰብኣይ ካብ ደገ ደኺሙ ክመጽእ ከሎ ኣብ ክንዲ ድጋፍ ተወሳኺ ጭንቀት እዩ ዝረክብ። ሰነፍ ሰበይቲ ብስንፍናኣ ንሓዳራ ናብ ድኻምን ተስፋ መቑራጽን ትመርሖ ማለት እዚ እዩ። ስለዚ ሓተይ ንበዓል ገዛኺ ተስፋ ዲኺ ትህብዮ ወይስ ተስፋ ተቑርጽዮ? ሓንቲ ጎበዝ ሰበይቲ በዓል ገዝኣ ብደገ ዝወረደ ቁስሊ ኣብ ገዛ ፍቕራ ክትሕክመሉ እያ። ሰነፍ ግን ነቲ ቁስሊ ዝያዳ ተስፍሖ። ተዓዘብቲ ገዛና ሎሚ ዝረኣናዮም ነጥብታት ንሓዳርና መስትያት እዮም። ጎበዝ ሰበይቲ ክንብል ከለና ሓንቲ ፍጽምቲ ወይ ድማ ፐርፌክት ሰብ ማለትና ኣይኮነን፣ ግን ደልያ እትሃንጽ እተኽብርን እትፈቱን ለባም ሰበይቲ ማለት እዩ። ገዛኺ ናይ ሰላም መዕሰሊ ክኸውን ተደሊኺ ካብ ቃላትኪ ጀሚርኪ ክሳብ ምሕደራ ገንዘብኪ ክትእርም ኣለኪ። እዚ ለውጢ እዚ ድማ ንውላድኪ ዓብዪ ኣብነት እዩ። ንስኻትኩም ከ ሓንቲ ጎበዝ ሰበይቲ ክህልዋ ዝግባእ ካሊእ ባህሪ እንታይ ይመስለኩም? ኣብ ኮመንት ኣካፍሉና። እዚ ቪድዮ ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ሰላም ንገዛኹም ይቐኒየለይ።